عزوز سلام تنا تقبلوا فنونا مكتل تركبوا زخبركم تعزبتنا خمي توعلون لو مقدم سلسة جنبوت نفركم عبتم فرنسا دالوه هجرون زينا ختحيزنا لكم قريبنا لنا زينا زغرب لكم خالد محمد برهان نمكتل لكم بخبرنا عدمكم بقناة رسالة زينا فيلم هجروا بيت مذكر إيرترا أب كرسيتاتن عقابون زلوا أفلطو معباي أب داسنتو لعول مخام قليتهم أما حدار زو باقاش باركا أب كدنا مدلوات مخرامات تذكر الركبات مسأل معتي أكايدهم أبزوبا ماكل قدات المنتات نموغاد ككاد بزيسان حد سعري نوزوبا بريق الناتا كابكش ودك أنسيو أويجا أمريكا نيكوليساوي سممع إيران بزملكت نستبتح سممع كتخبر حورات حضرات صويعو أبدو ويشنخ تشيلي بستغسته شوعته نقربعة ريت فرستعكنا من كتكات مدري أبتعد غرفي بقات هوليدوهم روسيا كوبانيات ساعات غاز بروم أبتشان 24 أستاد 15 بليون دولار مخسب كان برخده قليتا زرزر زينا ሕብረተሰብ ኣብ ሃገራዊ ቤተ መዘክር ንዘሎ ቅርስታት ከምቲ ኣብ መዕቃቡ ዝተጻወቶ ተራ ብዛዕባ ዘሎ ኣፍልጦ ከዕቢ ኣገዳስነቱ ልዑል ምዃኑ ተገሊጾም ዋና ዳይሬክተር ሃገራዊ ቤተ መዘክር ኤርትራ ዶክተር ዮሴፍ ልብሰቓል ኣብ ዝሃቦ ሓበሬታ ቀንዲ ኣተኩር ሂቦም ዝሰርሕሉ መዕቃብ ቅርስታት ኮይኑ ሕብረተሰብ ኤርትራ ዝውንኖ ጥንታውን ታሪኻውን ጸጋታት ባህላዊ ውርሻ ኣብ መዕቃብን ምድንፋዕን ከምኡውን ናብ ህሉ ወለዶ ኣብ ምስግጋሩን ምኹልዑን ልዑል ተራ ከም ዘሎ ገሊጾም መንስያት ተመራመርቲ ስነ ጥንቲ ቀሲሞሞ ንዘለዉ ፍልጠት ኣብ ህንፀት ሃገርን ወለዶታትን ብምውዓል ነቲ ሰፊሕን ሃብታምን ባህላዊ ውርሻ ምስ ማሕበራውን ቁጠባውን ኩነታት ብምትሕሓዝ ብግቡእ ክሰርሕሉ ኣተሓሳሲቦም ተዓቂቡ ዘሎ ቅርስታት ነዊሕ ዓመታት ዘቑፀረን ዝተፈላለየ ዘበናት ታሪክ ዘንፀባርቕ ሰፊሕ ትሕዝቶ ዝሓቁፍን ምዃኑ ዝሓበረ ዶክተር ዮሴፍ ጎኒ ጎኒ ልምዓታዊ መደባት ኣብ ኩዕታ ስነ ጥንቲ እውን ልዑል ኣቓልቦ ክግበር ኣዘኻኺሩ ኣባላት ሃገራዊ ቤተ መዘክር ብወገኖም ዜጋታት ብሓፈሻ ተምሃሮ ድማ ብፍላይ ነቲ ቅርስታት ብግቡእ ክፈልጥዎ ምእንቲ ነቲ ነዚ ዝሕግዝ ተበጉሶታት ክውሰድ ተላብዮም ንጥፈታት ምዕቃብ ሓመድን ማይን ምድልዳል ጉርሁን ዘጠቓልል ቅድመ ምድላዋት ኣብ ምድንፋዕ እቶታውነት ዘለዎ ኣበርክቶ ብቐሊል ስለ ዘይጥመት ብዝለዓለ ክድፋሉ ኣመሓዳሪ ዞባ ጋሽ ባርካ ምስ ሓረስቶት 4 ንኡስ ዞባታት ኣብ ዘካየዶ ርክባ ዘኻኺሩ ወኪል ኤሪና ቅዳው ተወልዶ ነዚ ብዝምልከት ንዝለኣኾ ትሕዝቶ እስጢፋኖስ ግርማይ ከቕርቦ እዩ ኣመሓዳሪ ዞባ ጋሽ ባርካ ኣምባሳደር መሐሙድ አልሑሪ ኣብ ሕርሻው ቅድመ ምድላዋትን ሜላታት ምድንፋዕ እቶታውነትን ዘተኮረ ርክባት ምስ ሓረስቶት ንኡስ ዞባታት ሃይኮታ ተሰነይ ጎልጅን ፎርቶሳዋን ኣካይዶም ኣብቲ ካብ 29 ሚያዝያ ክሳብ 1 ግንቦት ዝተገብረ ርክባት ኣምባሳደር መሐሙድ ንንጥፈታት ምዕቃብ ሓመድን ማይን ምድልዳል ንሕርሻ መሬትን ዝርከቦም ቅድመ ምድላዋት ኣብ ምድንፋዕ እቶታውነት ልዑል ተራ ስለ ዘለዎም ብዝለዓለ ክድፋኣሎም ብምዝኽኻር ኣብ ክረምታውን መስኖኣውን ሕርሻ ዝነጥፉ ሓረስቶት መምርሕን ኣዋጅን መዓላን ተጠቃምነትን መሬት ሕርሻ ተኸቲሎም ግባኣቶም ከማልኡ ፀዊዖም ኣብ መብዛሕትኡ ከባቢታት እቲ ዞባ ብሓፈሻ ኣብ ተን ርክብ ዝተኻየደለን ንኡሳን ዞባታት ድማ ብፍላይ ንጥፈታት ምዕቃብ ሓመድን ማይን ትሑት ምህላው ዝተቐሰ ኣምባሳደር መሐሙድ ብፍላይ ኣብ ክረምታዊ ንግዳዊ ሕርሻን ልምዓት ጀራዲንን ዝነጥፉ ሓረስቶት ንድሕነት ኣከባቢ ቀዳምነት ብምሃብ እቶት ብዓይነትን መጠንን ንምስእሳን ክፅዕሩ ኣብ መንጎ ግብሪ ቀረፅን ክራይ መሬትን ዘሎ ፍልሊ ብግቡእ ተረዲኦም ድማ ግቡኣቶም ከማልኡን ካብ ዘይሕጋዊ ክራይ ዝተዓደሎም ናይ ሕርሻ መሬት ክሕየውን መኺሮም ኣምባሳደር መሐሙድ ኣብ መወዳእታ መምርሕን ኣዋጅን መሬት ዘይክተልን ንድሕነት ኣከባቢ ኣብ ግምት ዘየእቱን ኣገባብ ንሓረስቶት ናብ ዘይተደልየ ዕዳ ብምእታው ኣፍራይነት ዝዕንቅፅ ስለ ዝኾነ ምምሕዳራት ልዑል ኣተኩሮ ክገብራሉ ብምምሕፃን ኩሎም ኣልማዕቲ ንዘቤታዊ ፍርያት ቀዳምነት ብምሃብ እቶታውነት ንምዕባይ በደረጃ ውልቂ ሓረስታይ ዝገብርዎ ፃዕሪ ክሕይሉ ኣዘኻኺሮም ተሳተፍቲ ብወገኖም ኣብ ዕደላ ንግዳዊ ክረምታዊ ሕርሻን ጀራዲንን ንነበርቲ ናይቲ ልምዓት ዝካየደሉ
ከባቢታት ቀዳምነት ዝህብ ኣገባብ ክድፍኣሉም ሰኣን እኹል ኣፍልጦ ዕዳ ግብሪ መሬት ዝተደራረቦም ሓረስቶት ኣረኣእያ ክግበረሎም ኣብ ንዑስ ዞባ ፎርቶ ሳዋ ቤት ጽሕፈት ኣታዊ ውሽጢ ሃገር ክኽፈት ከምኡ እውን ሕፅረት መሰረታዊ ቀረባት ፀዓት ክሕሰበሉ ዝብል ርእይቶታት ኣቕሪቦም እዚ ከምዚ ኢሉ እንከሎ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ አልሑሪ ኣብ ንዑስ ዞባታት ተሰነይን ፎርቶ ሳዋን ዝካየድ ዘሎ መስርሕ ህንፀትን ጽገናን ትካላት ማሕበራዊ ኣገልግሎት ከምኡውን ንጥፈታት ምዕቃብ ሓመድን ማይን ነቕልን ተዓዚቦም ኣብ ዞባ ማእከል ንዑስ ዞባ በሪኽ ብጥሙር ጻዕሪ ወጊድ ንኽሽቦ ደቂ ኣንስትዮ ብዝብል ቴማ ብ30 ሚያዝያ ናፃ ካብ ክሽቦ ደቂ ኣንስትዮ ኣዊጃ ብዝነበረ ውጥን ኣብ 2023 ክእወጅ እኳ እንተነበሮ ብዝተፈላለዩ ምክንያታት ተናዊሑ ምፅንሑ ዝተቐሰ ኣመሓዳሪ ንዑስ ዞባ ኣቶ ተስፉ ፍሳሓቴን እቲ ናይ ምእዋጅ መስርሕ በብዓድን ምምሕዳር ከባብን ክካየድ ድሕሪ ምጽናሕ ናብ ደረጃ ንዑስ ዞባ ከም ዝተሰጋገረ ሓቢሩ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደ ገርግሽ ብወገኑ ምኽንሻብ ጓል ኣንስተይቲ ክሳዕ ሞት ዘብፅሕ ጥዕናዊ ሳዕቤን ከም ዘለዎ ብምጥቃስ እዚ ንመሰረታዊ መሰላት ህፃናትን ደቂ ኣንስትዮን ዝግህስ ልምዲ ብንቕሓት ክውገድ ስለ ዝግባእ ነበርቲ ይወሃኑ ገሊጹ بدرجة زوبا ماكل كاب 2018 ناتحيزو نخلن عدتات نوز زوباتاتن زشفن مصنعتاتن جمجاماتن ككايد مصنحو زحبره كولونيل جبرهانس اب 2022 اب كلن عدتات نوز زوبا بريخ ناي استخايده دحساساو مصنعتي ولطي تجمجيمو ناب درجة مؤواج كم سبت ابريهم وانا كايد سرح من محدار زوبا ماكل اتو زريت تولد برهان دما ناصا كاب كشبو مواج اخال سلازي كونه دغسن خيغاتم زملكتم اكلات عذب مكتتالن قصصرن ككايدو تلابيوم اموداتا ابتخايده ولدر حفشاو فلتت نستعوتات مهارو شلمات قعدلن كلو ناصا كاب كشبو نزاوجا من محدارات كباب دما ورقه مسكر تعديلو سبورتاوي سنفلتتاون تمرتاون وددرات زحقفه قنا ودابيتات مناسيات سرحتنياتات نوزوبا مندفرا بحده غنبوت تزازيمو اتمرب كاب 54 تكالات منغستي توكلوا لعلي 400 مناسيات تساتفوا وددرات كعسا اغرن مرببن حافشاو فلتت قطمي مدره حصير زانتان كالن زتقالل منبارو حلافي حمامته يابتو نوزوبا اتو صالح محمد سعيد ابريهم زغمزيلن كلو ن 4 اوارح بزتنقساقاسي سئلي تكنولوجي كمبيوتر موداد ناوتي تكلاو صعاتن مسمرات الكتريكن سنه صباقه قداماي راديات سنه صحفن درامان كمون ياتاون زمناون تلهيد سلطنو 299 دق انستيو زركبوم 307 منسيات نممراء كم زوقعو اتو صالح انصيروم صحابيت هقدف زوبادبو ويزرو امته نغسه بوغنا نمرسيات زودب وددراتن سلطناتاتن اب حدودهم تمالالانتن تداغاغفتن نخخونو زحجز سلازخونه من اسيات نزي بقبو تغنزيبهم بقعتهم كبن مبال كتصعرو ازخاخيرام اب كتما خيرن مخسكواس شوهات اب سنه قصري بزبل تيما فقر تمهرو اب عينت تمرتي قصري نمعباين زلو دخمات نمفواسن زعلمه مدب تخايلوم ابتي بحدو غموت اب مباتا ماكلاين كلاين درجه لاسال تخايده مدب دايركتور تابيت تمرتي ممهر هابتو مهايله سنه قصري نبهرن مستيرن كبابينا بغبو نمنباب زحجز امنا خرناع غسغاس سنه فلتاتن تكنولوجي مخانو بمتقاس نقطري كم زي لكف عينت تمرت غيركا ناي مقرب غوغي امرداتا تمهارو ناي تبالحنتن مرمرن كلاتهم نخيسوغم يعنقف كم زلو ارديوم اب چنفر تمرتي وكيل عينت تمرتي قصري ممهر تسفا سلاسي نغده بوغنو ابسن قطر زرر زلو تحت وصيت تمهارو نمحيات سعر خكاد كم صنحه تخونغنا زاغيت زدلو وصيت كركب كم زي تخالب بمتقاس علامات مدب قنوع التمامتان مخسكواس كم زخونه اغنزيبوم حلافي چنفر تمرتي ممهر كفلاي عند ميكائيل بوغنو اتمدب ابتم قند صقمات بمتكار فتحن ممصا زحجز قنوع انفت مهانو غليصوم بقعت تمرتين مرغغاص ناي وحدات تبوغسو طراي اخول كم زي كونه بمحبار دما اب قطر زوسر زلو تبوغساتات كل محبرسب تمرتي كسعبو ازخاخيروم ابتا اغاطامي نسنا قطري زنصبار مريت قرم كلو كاب رابعي كساب 11 خفلي زركبو اب قداماي سميستر اب قطري كاب 96 كسع 100 نطبي نزو مزغبو تمهارو تشليموم تمالي خلطة قنبوت اب ساعتات دحر قطري اب كوماوي هوسبيتال حقاز بزقاتمه حدقا بارع كبيد نواتا وعنوت وريدوم حلافيت كوماوي هوسبيتال نرس منصور ابو بكر نيرينا بزها وحبريتا بتحدقا شوعات خبلتات
ምስ ሙሉእ ንብረቱ ከምኡውን ናውቲ ፀሓያዊ ፀዓት ከም ዝተሃመኸ ብምግላጽ ህዝቢ ምስ ኣገልግሎት መጥፋእቲ ሓዊ ብምትሕብባር ኣብ ምቁፅጻሩ ንዘርአዮ ምትሕብባር ሞጊሱ በቲ ሓደጋ ኣብ ሂወት ሰብ ዝወረደ ጉድኣት የለን ኣዛዚ መደበር ፖሊስ ንዞባ ሓጋዝ ነጋሲ ተኸስተ ብወገኑ ጠንቅቲ ሓደጋ ብርቱዕ ንፋስ ዘስዓቦ ምትንኻፍ መስመራት ሓይሊ ኤሌክትሪክ ምዃኑ ዝእምት ሓበሬታ እኳ እንተሎ ንርጉፅ መደምደምታ እቲ ጉዳይ ኣብ መስርሕ ምፅራይ ከም ዝርከብ ኣፍሊጡ ብኻልእ ወገን ብ25 ሚያዝያ ኣብ ዓዲ ሓማድ ምምሕዳር ከባቢ ዓዲ ኣረይ ብዘጓነፈ ብርቱዕ ህወብላ ዝተሓወሶ ዝናብ ዚሞታት 6 መምሃሪ ክፍልታት ከም ዝተቐንጠጠ ወኪል ኤሪና ሓቢሩ ዝኸበርኩም ተኸታተልትና ዜናታት ውሽጢ ሃገራት ብፈጺምና ኣለና ንዜናታት ወፃኢ ክንምለስ ኢና ምሳና ጽንሑ ኣሜሪካ ንኒውክሌሳዊ ስምምዕ ኢራን ብዝምልከት ኣብ 2015 ዝተበጽሐ ስምምዕ ከተኽብር ውድብ ሕቡራት ሃገራት ጸዊዑ ዋና ጸሓፍቲ ውድብ አንቶኒዮ ጉተሬሽ ብክልተ ግንቦት ምስ ሚኒስተር ጉዳያት ወፃኢ ኢራን ዓባስ ኢራቅጂ ኣብ ዘካየዶ ናይ ቴሌፎን ዝርርብ ብጉዳይ ኒውክሌሳዊ መደባት ኢራን ዝካየድ ዘሎ ዲፕሎማስያዊ ጻዕሪ ፍረ ክርከቦ ምእንቲ ኣሜሪካ ንቅጥዕታት ናይቲ ስምምዕ ከተኽብራ ዘኻኺሩ እቲ ቅድሚ 10 ዓመታት ዝተበጽሐ ስምምዕ ኢራን ንኒውክሌሳዊ መደባት ከተጉድል ኣሜሪካ ድማ ኣብ ልዕሊ ኢራን ዘጽደቐቶ እገዳታት ከተልዕል ዝብል ነጥብታት ዝርከቦ እዩ ነይሩ ይኹን እምበር ኣብ 2018 ካብቲ ስምምዕ ዝወፀት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽናሓ ትግባር እቲ ስምምዕ ተንጠልጢሉ ከም ዘሎ እዩ ዝሕበር ኣሜሪካን ኢራንን ፍልልያተን ንምጽባብ ዘኽእል ዘይቀጥታዊ ዝርርብ የካይዳ ምህላውን እንተኾነ ግና እገዳታት ኣሜሪካ ነቲ ዝርርብ ውፅኢታዊ ክገብሮ ከም ዘይክእል ሚኒስትር ጉዳያት ወፃኢ ኢራን ዓባስ ኢራቅጂ ወቂሱ ኣሜሪካ ኣብ ዝሓለፈ ሳልስቲ ንጽላት ነዳዲ ኢራን ዒላማ ዝገበረ ሓድሽ እገዳ ከም ዘጽደቐት ዝዝከር እዩ ትማሊ ክልተ ግንቦት ኣብ ደቡባዊ ሸነኽ ቺሌ 7.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ በቲ ተፈጥራዊ ሓደጋ ብሂወት ሰብ ዝወረደ ክሳራታት እኳ እንተዘየለ ንዋታዊ ዕንወት ከም ዝሰዓበ ግና ሰብ መዝቲ ሃገር ኣሓቢሮም መንግስቲ ቺሌ እቲ ምንቅጥቃጥ ሓደጋ ህቡብላዊ ማዕበል ከስዕብ ከም ዝኽእል ብምእማት ልዑል ናይ መጠንቀቕታ ኣዋጅ ኣመሓላሊፉሎም እቲ ምንቅጥቃጥ ክሳዕ ጎረቤት ሃገር ኣርጀንቲና ከም ዝተሰምዐ እዩ ዝቃላሕ ዘሎም ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቃዓ ሃገራት ደቡባዊ ኣሜሪካ ምዃና ጸብጻባት የረድኡ ሩስያዊ ኩባንያ ጸዓት ጋዝፕሮም ኣብ 2024 ኣሳት 15 ቢልዮን ዶላር መኽሰብ ከም ዝረኸበ ኣፍሊጡ እቲ ኩባንያ ናብ ህዝባዊት ሪፓብሊክ ቻይናን ህንድን ዝርከበን መሻርክቲ ሃገራት ብዝገበሮ ልዑል መጠን ሰደድ ነቲ መኽሰብ ከም ዝኸዕበ ተሓቢሩ ድሕሪ ምውላዕ ኩናት ዩክሬን ሰደድ ጸዓት ጋዝፕሮም ናብ ሃገራት ኤውሮጳ ብምንቅልቋሉ እቲ ግዙፍ ኩባንያ ኣብ 2023 ኣስታት 7 ቢልዮን ዶላር ከም ዝኸሰረ እዮም ጸብጻባት ዝገልጹ ይኹን እምበር ድሕሪ እቲ ክስተት ሩስያ መጠን ሰደድ ባህርያዊ ጋዝን ነዳድን ናብ ካልኦት መሻርክቲ ሃገራት ክብምባል ንዝተፈጥረ ግዝያዊ ጸገማት ክትፈትሖ ከም ዝኽኣለት ይፍለጥ ከም ውፅኢቱ ቁጠባ ኣብ ዝሓለፈ ዓመት እወታዊ ገስጋስ ከም ዘርኣየ ጸብጻባት ይጠቕሱ ጎረባብቲ ሃገራት ኢራን ኢራቅን ዓመታዊ ንግዳዊ ምልዋጥ ብዕጽፊ ከብልኦ ምዃነን ሓቢረን ኣብ 2024 ኣስታት 13 ቢልዮን ዶላር ዝነበረ ንግዳዊ ምልዋጥ ክልቲአን ሃገራት ክሳብ 2026 ናብ ልዕሊ 25 ቢልዮን ዶላር ከዕብዮ መዲበን ምህላውን ኣፍሊጠን ከም ኣካል ትውጥን ዘራኽበን ዘመናዊ መገዲ ባቡር ይሃንፃ ከም ዘለዋ ሰመዚ ንግዲ ክልቲአን ሃገራት ሓቢሮም ብዘይካዚ መጠን ክልተኣዊ ወፍሪ ብዓይነትን መጠንን ንምስፋሕ ይፅዕራ ከም ዘለዋ እቶም ሰመዚ ብተወሳኺ ኣረድዮም ኢራን ንመጠን ናይሲ ናብ ኢራቅ እትልእኮ ባህርያዊ ጋዝ ከተዕብዮ ምዃና እውን ሓቢራ ኣላ ኢራን ኣስታት 45 ሚታዊት ጠለባት ኤሌክትሪሲቲ ኢራቅ ከም እተማሊኦም ጸብጻባት ዝጠቕሱ ኣሜሪካ ኣብ 2003 ኣብ ኢራቅ ዘካየደቶ ወራርን ንሱ ዘሰዓቦ ጸጥታዊ ቅልውላውን ቁጠባት ሃገር ብኸቢድ ከም ዝተሃስየ ይግለጽ ኣብ ዝሓለፈ ሳልስቲ ኣብ ሶርያ ብዝተወልዐ ቀቢላዊ መልክዕ ዝሓዘ ግጭት ልዕሊ 100 ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ሓቢሮም በቲ ኣብ ከባቢ ርእሰ ከተማ ዴማስቆ ዝተወልዐ ግጭት ዓሰርተታት ከም ዝቆሰሉን ኣብ ልዕሊ ንብረት ከቢድ ዕንወት ከም ዝወረድን ናይ ቀረባ ተዓዘብቲ ይጠቕሱ ኣብ ሶርያ ኣብ ዝሓለፈ ወርሒ መጋቢት ብዝተወልዐ ተመሳሳሊ ግጭት ልዕሊ 300 ሰላማውያን ሰባት ከም ዝተቐትሉ ኣይርስዕን ሶርያ ካብ መወዳእታ 2024 ኣብ ትሕቲ ቁፅፅር ዕጡቃት ወገናት ካብ እትወድቕ እንዳሓር
ጸጥታውን ወተሃደራውን ቅልውላው ዝኸፈ አንፈት ከም ዝሓዘ ምስተኸባቢ ቅርበት ዘለዎም ወገናት ይገልጹ እዚ ከምዚ ኢሉ እንከሎ ህላዊኣ ኣብ ሶርያ ንምስፋሕ ትሰርሕ ከም ዘላ እትውቀስ እስራኤል ብሓደ ጉንቦት ኣብ ከተማ ዴማስቆ ደብዳብ ነፈርቲ ከም ዘካየደት ተቓሊሖም ኣብ ሶርያ ወተሃደራት ኣዋፊራ ዘላ እስራኤል ኣብዚ ዓመት እዚ ኣብ ልዕሊ ዕላማታት ሃገር እተካይዶ መጥቃዕታት ኣሓይለታ ከም ዘላ ጸብጻባት የረድኡ እስራኤል ነቲ ኣብ ሶርያ ዋፊራቶ ዘላ ሰራዊት ከተውፅኦ ንዝቐርበላ ዘሎ ጻውዒት ጸማም እዝኒ ሂባቶ ከም ዘላ ይፍለጥ ኣብ ሰሜናዊ ኣፍጋኒስታን ዝተኸስተ ሓደጋ ዕለቕለቕን ምህማም መሬትን ሰብኣውን ነዋታውን ክሳራታት ኣውሪዱ በቲ ተፈጥራዊ ሓደጋ ዛጊት 10 ሰባት ከም ዝሞቱ ዝሓበሩ ሰመዚ ስርሒት ምድሓን ህይወት ኣፍጋኒስታን ዓሰርተታት ዳህዮም ጠፊኡ ስለ ዘሎ ቁፅሪ ምዉታት ክውስኽ ከም ዝኽእል ኣሚቶም ብዘይካዚ በቲ ሓደጋ ኣብ ትሕቲ ቅርፂ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ተገሊጹ መንግስቲ ኣፍጋኒስታን ግዳያት ንምርዳእ ኣብቲ ከባቢ ህፁፅ ናይ እዋን ሓደጋ ድንጋጌ ኣውጅሎም ኣፍጋኒስታን ብሓደጋታት ዕለቕለቕ ምህማም መሬትን ምንቅጥቃጥ ምድርን ተደጋጋሚ ከም እትጥቃዕ ጸብጻባት የረድኡ ዝኸበርኩም ተኸታተልትና ዜና ንምፍጻም ኣርእስታቱ ክደግመልኩም ሃገራዊ ቤተ መዘክር ኤርትራ ኣብ ቅርስታትን ዕቃቢን ዘሎ ኣፍልጦ ምዕባይ ኣገዳስነቱ ልዑል ምዃኑ ገሊጹ ኣመሓዳር ዞባ ጋሽባርካ ኣብ ቅድመ ምድላዋት ንኽራማት ዘተኮረ ርክባት ምስ ኣልማዕቲ ኣካይዱ ኣብ ዞባ ማእከል ጉድኣት ልምድታት ንምውጋድ ክካየድ ብዝጸንሐ ጻዕሪ ንዞባ በሪኽ ናጻ ካብ ክሽጎ ደቂ ኣንስትዮ ኣውጃ ኣሜሪካ ንኒውክሌሳዊ ስምምዕ ኢራን ብዝምልከት ንዝተበጽሐ ስምምዕ ከተኽብር ሕቡራት ሃገራት ጸዊዑ ኣብ ደቡባዊ ሸነኽ ቺሌ ብዝተኸስተ 7.4 ሬክተር ዝተዓቀነ ምንቅጥቃጥ ምድሪ ኣብ ትሕቲ ቅርፂ ጉድኣት ኣውሪዱ ሩስያዊ ኩባንያ ጸዓት ጋዝፕሮም ኣብ 2024 ኣሳት 15 ቢልዮን ዶላር መኽሰብ ከም ዝረኸበ ገሊጹ ንሕጂ ዝተዳለወ ዜና ብተፈጺሙሎ ምስ ዝተረፉ መደባትና ክንገድፈኩም ብወገንና ግን ብሩኽ መዓልቲ